ዝኸበረ ሰላምታና ይብጻሕኩም ዝኸበርኩም ተኸታተልትና። ኣብ ቅንያት ዝኽሪ መስተንክራዊ ስርሒት መበል 34 ስርሒት ፈንቅል ኢና ንርከብ ዘሎና። እንቋዕ ነዚ ዝኽሪ እዚ ኣብቅዓና እናበልና እምበኣር፣ ሕጂ ፍሉይ ዝኽራ ከተካፍለና ዓዲምናያ ዘሎና ገዲም ተጋዳሊት ይርጋኣለም ፍስሃጽዮን ስእለ እያ። እንቋዕ ደሓን መጻኺ። እንቋዕ ደሓን መጻኹም። የቐንየለይ ነዚ ዕድመ እዚ ዝገበርኩምለይ። ጽቡቕ። ብጣዕሚ እየ ዘመስግን። ሕራይ፣ ቅድሚ ሕጂ እኳ ኣብቲ እንዳ ኣቶ ቢንያም ገለ ቁሩብ ትንክፍ ኣቢልናዮ ነይርና። ብዝሰፍሐ ኣብ እዋኑ ከነቕርብ ኢና ኢልና ቃል ኣቲና ነይርና እሞ፣ ብመሰረት ቃልና ኢና ሎሚ ተመሊስና ዘለና። ዕድመና ኣኽቢርኪ ብምጻእኪ ነመስግን። የቐንየለይ። ሕራይ፣ እሞ ይርጋኣለም፣ ፍሉይ ዝኽሪ ስርሒት ፈንቅል ኢኺ ከተካፍለና እሞ፣ ቅድሚኡ ምስ ተኸታተልትና ከነላለየኪ። ሕራይ፣ የቐንየለይ። ከምቲ ኣቐዲምካ ዝገለጽካዮ፣ ይርጋኣለም ፍስሃጽዮን ስእለ እበሃል። ኣብ ኣስመራ ኣብ ገዛ ካንሻ ተወሊደ። ዕድመይ ንትምህርቲ ምስ ኣኸለ ኸኣ ኣብዚ ሕጂ ይስሐቅ ተወልደመድህን ተባሂሉ ዝጽዋዕ ዘሎ ቤት ትምህርቲ፣ ቤት ትምህርቲ ወንጌላዊት ዝበሃል ነይሩ። መንፈሳውን ኣካዳሚያዊን ነይሩ ኣብቲ ግዜ እቲ። ኣብ ቤት ትምህርቲ ወንጌላዊት ካብ ኣዚሎኒ ቀዳማይ፣ ካልኣይ ተማሂረ። ካብኡ ኣብ ዝተፈላለየ ኣብያተ ትምህርቲ ኣብ ኢትዮጵያ፣ ኣብ ኣዲስ ኣበባ፣ ኣብ ኮኔል ሮቢንሶን፣ ከምኡ ከማን በየነ መርዕድ ዝበሃል ቤት ትምህርቲ ተማሂረ። ብድሕሪኡ እውን ኣብ ኣስመራ ኣብ ኣዲስ ኣለም፣ እዚ ሕጂ ቤት ትምህርቲ ሳሊና ዝበሃል፣ ኣብኡ እየ ተማሂረ። ዝመስል ሓፂር። ኣብ ሜዳ መዓስ ኢኺ ወፂኺ? ኣብ ሜዳ ከዓ ኣብ መፋርቕ 78፣ ከተማታት ኣብ እዋን ምዝላቕ ማለት እዩ። ሽዑ በዓል ከተማ ደቀምሓረ ገለ ተታሒዘን ነይረን። ንሕና ኣብኡ ምስ ተሰለፍና ግን ኣጋጣሚ ናይ ምዝላቕ ኩነታት ስለ ዝነበረ ምስቶም መንእሰያት ናይ ደቀምሓረ ማለት እዩ፣ ምስ ኮርስ ካምቦድያ ኣቢለ ኣብቲ ሳሕል ተዓሊመ ማለት እዩ። ድሕሪኡ ኣብ ብርጌድ ኣርባዕተ ኣብ ናይ መወዳእታ ራብዓይ ወራር ማለት እዩ። ኣብ ብርጌድ ኣርባዕተ ተመዲበ። ብድሕሪኡ ኣብ ብርጌድ ኣርባዕተ ምስ ሓይሊ 21 ማለት እዩ፣ ምስ ናይ ዓፋን፣ ዑስማን ዓፋን ኣብኡ ተመዲበ ሰርሕ ነይረ። ብድሕሪኡ ኣብ ማእከላይ ሕክምና ንሓፂር እዋን ኣብ ሃወልዕ፣ ካብ ሃወልዕ ከዓ ኣብ 75 ትበሃል ቦጦለኒ ምስቲ ዝነበረ ናይ ዓማ ኩነታት ኢልና ንፅውዖ ማለት ምስ ናይ ምንቅስቃስ ናይ ተጋድሎ ሓርነት ኣብ ቦጦለኒ 75 ትበሃል ብዕቑባይ ሸያቦን ብኣሰፋው ሻውሽን ትምራሕ ዝነበረት ማለት እዩ፣ ምስኣ ማለት እዩ። ኣብ ምቅርራብ ናይ ሻድሻይ ወራር ከዓ ካብ ቦጦለኒ 75 ማለት እዩ፣ ኣብ ቦጦለኒ 73 ትበሃል ነይራ ማለት እዩ። ንሰሜናዊ ምብራቕ ሳሕል ብግንባር ናቕፋ ብኢዮብ ሓሊባይ ትምራሕ ዝነበረት ማለት እዩ። ኣብታ ቦጦለኒ ነይረ። ድሕሪ ግዜ፣ ድሕሪ ሰላሕታ ወራር ምውድኡ ናብ ድሕሪ መስመር ኣብ ዶባይ ኣሃዱ ማለት እዩ፣ ኣብ ብርጌድ 35 ኣብ ደባይ ኣሃዱ ኣብ ናይ ደቡብ ዞባዊ ሰራዊት ነይረ ማለት እዩ። ብድሕሪኡ ክፍለ ሰራዊታት ክቆም ከሎ ኣብ ክፍለ ሰራዊት 101 ትበሃል ነይራ። በዓል ኢዮብ ሓሊባይ፣ ቋንቁ፣ እዚኦም ዝኣመሰሉ እቲ ወዲ ሃይለ፣ ኣካለ ሃይለ ዝበሃሉ ትመራሕ ዝነበረት ማለት እዩ። ኣብ ደባይ ኣሃዱ ናይ ደቡብ ዞባዊ ሰራዊት ኣብ 101 ክፍለ ሰራዊት ነይረ ማለት እዩ። ብድሕሪኡ ናይ ባሩንቲ ኩነታት ተወዲኡ ንሕና ናብ እታ ናህና 101 ክፍለ ሰራዊት ካልኣይ ገጽ ኣርኪባ ማለት ቀዳማይን ካልኣይ ገጽ ኣርኪባ ምስታ ካልኣይ ገጽ ዘርከቡ ማለት እዩ ንሳሕል ኣቲና ምስ ክፍለ ሰራዊት 70 ተኽሊጥ ተኾይኑ ምስ እንዳ 70 ተመዲበ ማለት እዩ። ክሳብ እዋን ናጽነት ከዓ ምስ ክፍለ ሰራዊት 70 ጸኒሐ ማለት እዩ። ጽቡቕ። ናብ ስርሒት ፈንቅል ኢና ክንምለስ። እቲ ቀንዲ ኣርእስትና ከዓ እሱ እዩ። እስከ ከመይ ነይሩ? ካበይ ኢኹም ተበጊስኩም? ከመይ ነይሩ እቲ ምቅርራብ? ንሕና ኣብ ጽዑቕ ታዕሊም ኣብ መልመለት ሓይሊ ወዲ ሽዋ ኣብ ጋንታ እኹል ታዕሊም ወሲድና ብድሕሪኡ እቲ ምብጋስ ናብ ኣሶሳ ኮይኑ ማለት እዩ። ገለ ኣሃዱ ኣሶሳ በጺሕና ምስ ተመለስና ከዓ ብቐጥታ ኣብ ገልጠም ዝበሃል ቦታ ተመሊስና ካብኡ ናይ ባጽዕ ስርሒታት ኣቲና ማለት እዩ። ዝተኣታተዋ ብቐጻሊ ከምቲ ዝግለጽ ጸንሐ ብበዓል ከንቲባ ጌርና ብሽዕብ ጌርና ኢና ንባጽዕ ኣቲና። እቲ ኣተኣታትዋ ከዓ ኣብቲ እዋኑ እቲ መጥቃዕቲ ሓያል እዩ ነይሩ። ሰራዊት ደርጊ ከትከል ኣይከኣለን። ቀልጢፍና ኢና ናይ በዓል ደንጎሎ ዋላ እቲ ከባቢ ብምሉኡ በዓል ሰሓጢት። ሕጂ ንኣብነት ኣነስ ኣብ እቲ ዝበዝሐ እዋን ኣብ ሰሓጢት እየ ነይረ ማለት እዩ። እዋን ኣብ ሰሓጢት እተን ዝነበራ ኣሃዱታት ከዓ ቅድሚት ዝነበራ ከዓ ኣብቲ መጥቃዕቲ ቀልጢፈን ነቲ ርእሲ ምድሪ ክቋፃፀርኦ ክኢለን ማለት እዩ። እቲ ሳተን ርእሰ ምድሪ ገለ ምስ ተቋፃፀርኦ ከዓ ንሕና ኣብቲ ውሽጢ ክንኣቱ ክኢልና ማለት እዩ። ሞር ሕጂ ኣነ ናብቲ እቲ ስርሒት ከመይ ነይሩ ገለ ከመይ ነይሩ ዘይኮነ ክዛረበሉ። ዝኽርኺ። እቲ ዝኽረይ እቲ ዘስካሕክሕ ግፍዕታት ዝሪኦ ዝነበርኩ ማለት እዩ። ንዓይ ዘዘኻኽረኒ ሓደ ግዜ፣ ኣነ ሓኪም ናይ ቦጦሎኒ ስለ ዝነበርኩ መድሃኒት ከምፅእ ንሕርጊጎ ከይደ ነይረ ማለት እዩ። ናይ ክፍለ ሰራዊት 70 ሕክምና ኣብኡ እዩ ነይሩ። መድሃኒት ከምፅእ ኢለ ምስ ከድኩ ብድሕሪኡ ከምዚ ብኣዳማይ ዝረኣኻዮ እቶም ደቂ እኮይ ተወጊኦም ስለ ዝነበሩ ናብኡ ናብ ውሽጢ ጥዋለት እዮም ነይሮም ዝነብሮም። ክሳዕ ማኪና ናይ ምሸት ትብገስ ናብኡ ከይደ ማለት እዩ። ምስ ከድና እዚ ዘይበሃል ዘይተኣደነ ቦምባታት ኣብ ጥዋለት ከለና ማለት እዩ። ንዕዳጋ ምስ ዘነበ ሰንቢድና ማለት እዩ። እምበኣር ኣነ ሃደይ ክኸይድ ገለ ኢለ ፅልግልግ ምስ በለ ናብኡ ምስ ከድና ብዘስካሕክሕ ኣጋጣሚ እታ ኤነትረ ቀጠልያ ዘለዋ ምሳና ካብ ሕርጊጎ ድመፀት እያ። ኣብኡ ላፍቲ ናይ ቅብፀት ትረኣያ። ብዘስካሕክሕ ቆልዓ ሰበይቲ ትበል ኣቦታት ሽማግለ ክንኣሪ ኣብኡ ናብቶም መኪና ክንፅዕን በቃ ዘስካሕክሕ ኩነታት ርእየ ማለት እዩ። እቲ መጀመርያ ክትኣትዉ ከለኹም እቲ ስምዒት ከ ከመይ ነይሩ? እዋ፣ እቲ ስምዒት ንኣብነት ሕጂ ንሕና ካብ ከባቢ ሽዕብ ብእግርና ክንብገስ ከለና፣ እዋ። ንፈልጦ ነገር ኣይነበረናን። ኣነ ብወገነይ ምስ ዝነበረኒ ዕድመ ምስ ዝነበረኒ ተመክሮን ናበይ ምዃንና ንፈልጦ ኣይነበረንን። እዋ። እቶም ናይ ስትራቴጂ ዝፈልጡ ገለ ኩሉ እዋ። ክስታይ ይብሉ ነይሮም። ግን እንታይ እቲ ከቢድ ብረት ነይሮም፣ ነቶም ኣጋር እዚ ሚንጣዕ ገለ ድሽከም ሂቦምና ማለት እዩ። እዋ። እዚ ኩሉ ብእግርና ክንከዶ ከለና ወላ ሓንቲ ነገር ኣይተፈለጠናን ማለት እዩ። ቅድሜና ከዓ ሓይልታት ከዓ ኣጥቂዐን፣ እንዳጥቃዓ ክኸዳ ከለዋ ንሕና ሕጂ ሞር ኣብታ ናይ ፎርቶ ዝነበረት ከባቢ እዩ። ሽዑ ሓደ ኣነ እንዳኸድ ከለኹ ሓላፊና ሰጊድ ኣረፈ ምስ ካልኣይተይ ወይኒ ኢሳቅ እተባህለት ማለት እዩ። ክልቴኽን ኣብዚኣ ትረፋ፣ ምኽንያቱ ሓደ ቆልዓ ኣብዚኣ ተወጊኡ ምፅኦም ኣለዉ። ከቢድ ብረት እንዳፃዕኑ ከለዉ ነፋሪት ሪኣቶም። ሕጂ ኣሮን ዝበሃል መንእሰይ ካብ ወዲ 17 ገለ ይሓልፍን እዩ። ከምዚ ናይ ኣውደመን ተሃሪሙ ማለት እዩ እቲ ቆልዓ። ሕጂ ምስ ተሃረመ፣ ዝበልኩ ሓላፊና ሰጊድ ኣረፈ፣ ትረፋ እሞ ንስኻትክን ሓክሞ ኢልና ማለት እዩ። ንሕና ነቲ ቆልዓ ብጣዕሚ ሞራል ነይርዎ። በቃ ማይ ኣስታኒ ኢልና፣ ማይ ኣስተይኒ ገለ ኢልናዮ፣ ኢንፊጅን ከፊትና ምዛ ዝበልኩ ካልኣይተይ። ሕጂ እታ ቀንዲ ተዘክሮይ እቲ ግዜ ኣሮን ብለና ነይሩ ማለት እዩ። እዋ። ናይ እንዳ ከቢድ ብረት እዩ። እዋ። ኣሮኒ ኣሃዱ ይፈልጥና፣ ግን ከቢድ ብረት እንዳፃዕና ከለና እያ ነፋሪት ተሃሪማትና ኢሉ ተሃሪሙ ከብዱ። እዋ። ሕጂ ንሕና ኣብታ ናይ ደንጎሎ ሓይልታት ውሽጢ ኣትየን ኣብ ደንጎሎ ኣብቲ ቢንቶ ማለት እዩ። ኣብታ ትሕቲ ቢንቶ ነርና፣ ማካይን ክማልኣልና ኢልና ንደገ ውፂና ነቲ ውግእ። እዋ። ንደገ ምስ ኣውፃናዮ ሕጂ ሓንቲ ታንክ ናይ ፀላኢ ትሃድም ነይራ። ሕጂ ንሕና ብኡ መፅያ ክትሃድም ግምት ኣይነበረና። ሕጂ ታንክ ናህና ኢልና ስኢልና ነቲ ፈሪሑ ስለ ዝነበረ፣ ርዒዱ ስለ ዝነበረ እቲ ታንከኛ ግን ጥቑ ኢና ነርና፣ ውጉእ ኣለዉ። ንሕና እውን መኪና ክንሓትት ኢልና ኣብኡ ስለ ዝነበርና ወላ ሓንቲ ስጉምቲ ክወስድ ኣይከኣለን። እንታይ ገይሩ? ይሃድም ጥራሕ። እታ ታንኪ ሒዝዋ? እታ ታንኪ ሒዝዋ ይሃድም። እወ። ሕጂ ምስ ሃደመ ቅድሚኡ ቦጥ ትኽውሎ። ብሂወት ኣሎ ሕጂ ይሪኦ እየ። እዚ ኣብ ኣስመራ ሓደ ኣምሓራይ ዝበሃል ቦጥ ዝሓዘ ኣውቲስታ ነይሩ፣ መራሕ መኪና። ተጋዳላይ ሕጂ ይሪኦ እየ ኣብዚ ከተማታት። እወ። ንዑ ሕጂ ሕልፈኒ ኢሉ፣ ይሰጎ ማለት እዩ፣ ትኩሰሉ። ምስ ተኮሰሉ ኣይተረድኦን እሞ ኣይሰማዕኮምን ኮይኑ ኢሉ ይእለየሉ። እሱ ኣምሓራይ ማለት እቲ ናይ ኣምሓራስ ብኡ ክትመፅእ ኢልናስ ኣይንሓስባን ኢና። ዋላ ኣምሓራይ ከማን ናይ ፀላኢ። ኣይ፣ እወ፣ ናይ ፀላእሲ ትመፅእ ኢልናስ ኣይሓሰብናዮን። ሕጂ ናይ ፀላኢ እያ ነይራ እታ ታንኪ ማለት እዩ። እወ። ሕጂ ታንኪ ሒዝዋ ሃዲሙ፣ ንሕና ነቲ ውግእና መኪና ብሉ ቢኔው ሓይልታት ታንኳላልየን እወ። ነታ ታንኪ ሓምሽሸና ኣብኡ ኣላ፣ ኣብታ ትሕቲ ደንጎሎ ኣብኣ ኣላ እታ ታንኪ። ንሱ ኸ ኣብኣ ኣሎ? ኣብኣ፣ እወ፣ ኣብኣ ተሓምሽሹ ኣርኪበንኦ ማለት እዩ። ገለ እንዳጎዮ ከይዶም ኣርኪቦሞ። እቲ ራዕዲ ናይ ጸላእሲ ንሕናስ ኣብኡ ጠጠው ኢልና ውጉእ ሒዝናስ እንድሕር ሓቂ ነይርዎ ክትኩሰልና ከማን ይግባእ ነይሩ። ርዒደን ኢለን ይሃድሙ ነይሮም ማለት እዩ ጸላእቲ። ካብኡ ዝምሓራይ ደሓን ኮይኑ፣ ብዙሕ እሱ እውን ተኩስሉ ገለ እታ መኪና። ኣምሓራይ መን ማለት እዩ? እቲ ሳጉ እዩ፣ ሳጉ ኣይፈልጦን እዩ። ኣውቲስታ ኣምሓራይ ናይ ቦጥ ዝኾነ ተጋዳላይ ይፈልጦ እዩ። እወ ብህይወት እውን ኣሎ ይሪኦ እየ። ንሱ ኣምሊጥዎ ማለት እዩ። ካብታ እሱ እውን ተኩስሉ፣ እቲኦም እውን ብኔው ተኩሶምሉ ማለት እዩ። ከትክል ኣይከኣለን። እታ ታንኪ ብኣ ተሓምሺሻ። እዚኣ ሓንቲ። እሱ ኸ እቲ ከብዲ ዝተሃርመ? እሱ እቲ ከብዲ ዝተሃርመ ማካይን ዝሓልፋ ነይረን ቶዮታና መፂኤን ከምዚ ኢሉ ኣሎ ውግእ ኣሎ ናህና ኣብዚ ኣሎ ምስ በልናዮም ነቲ ውግእ ሒዞሞ ከይዶም ማለት እዩ። ሒዞሞ ከይዶም። ደሓነ ዶ? ብድሕሪኡ ምናልባሽ ደሃይ የብልክን? ደሃይ የብለይ። ምክንያቱ ናንዳ ከቢድ ብረት ጽዑቕ እዩ ነይሩ እቲ ኩነታት ከዓ። ደሃይ ገበርናን ግን ንደጀን ገጹ ስለ ዝኸደ ተሓኪሙ ተመሊሱ ናብ ኣሃዱ ክኸውን ተስፋ ገብር ማለት እዩ። ኣሮን እዩ ዝበሃል ኣብታ ግዜ እቲኣ ዝክሮ እየ። ዋላ እዛ ወይኑ ምሳይ ዝነበረት ብህይወት ስለ ዘላ ዝክሮ ትኸውን እያ። ብድሕሪኡ ሓንቲ እዚኣ እያ። ካልእ ኣብቲ መጥቃዕቲ ዝነበረ ገለ ብዙሕ ንብረት ኢኻ ናይ ጸላእ ትረክብ ማለት እዩ። ሽዑ እቲ ግዜ እቲ ስፖርት ጸወታ ነይሩ ናብ መንጎ ናይ ውድድር ዋንጫ ዓለም ማለት እዩ። ስፖርት ምስ ነበረ ውድድር ድሓረይ ንሕና ኣብቲ ምሸት ምስ ኮነ ቪድዮ እዚ ቴሌቪዥን ኣውፂና ንርኢ ነርና። ኣበይ ቦታ እዩ? ኣብ ሰሓጢት። ሰሓጢት፣ እወ። ሰሓጢት ሕጂ ድሕር ኢልና ኣለና ማለት እዩ። ካብቲ ሓይልታት ሕጂ ኣብ በዓል ስጋለት ገለ መለታት ኣኽቢቦን ኣለዋ ማለት እዩ። ኩሉ እንዳ ሚካኤል ገለ። ሓደ ኣብ ሰሓጢት ኣብኣ ኮይና ሃይለ ራሕባ ዝበሃል ቴክኒሻን እዩ፣ ኩሉ ነገር እዩ ዝፈልጥ። እንዳረኣና ከለና ስፖርት ናይ ጸወታ ውድድር ሕጂ ሓደ ኢሳያስ ሽሙ ብህይወት ኣሎ። ሕጂ ማራዶን፣ ባህርዛፍ ከም ዝረኣኻዮ ብቐዳማይን እሱን ምስ ማራዶና ኮይኖም ማለት እዩ ቲፎዞ። ንሕና ከዓ ናይ ነገድ ጸለምቲ ካሜሮን ኢና። ሕጂ ማራዶና ኣብታ ግዜ እቲኣ ነታ ሽሙ ይስሕታ። ጎል። ጎል ይስሕታ እሞ ማራዶና እዛ እታ ዋንጫ ካሜሮን ወስዶ ማለት እዩ። ሽዑ እቲ ቆልዓ እዚ ብጻይና ድብለካ ዘለኹ ኢሳያስ ንእለታ ፌን ትኾነና ማለት እዩ። ፋስ ተገበርና ገለ ተገበርና። ተሳዒራ ኢሉ። እወ ኣይተረድኦን በቃ ሓሪቑ ድዩ ገለስ ምጽእ ኢሉስ ኩላና ምስ በልናስ እንታይ ኮይኑ ኣይደነው ሕጂ ክዝክሮ ከሎ ማለት እዩ። ኣብታ ትሕቴና ነይሮም ደንጎሎ ነይሮም ናይ ክፍለ ሰራዊትና ናብኡ ወሲድናዮ ማለት እዩ። ኣላጢፍና ናብ እንዳ ፎርኖ ዝመፀት መኪና ነይራ ማለት እዩ። ንዑ ሒዝናዮ ንሱ ዝኾነ ረድኤት ገለ ገይሮምሉ ክሳዕ ሕጂ ትዝከረኒ ማለት እዩ። ካልእ ማለትሲ እንዳተዘናጋዕካን እንዳሰሓቅካን እዩ ነይሩ። ካልእ ኣብቲ ውሽጢ ንብረት ማለትሲ እቲ ስንቂ ቁሩብ ደንጉዩ ነይሩ። ንሕና ከዓ ኣባላት ስንቂ ስለ ዝነበርና እምበኣረይ ኣብቲ ጸላእ ዝነበሮ ቦታታት እቲ መግብታት ገለ ኩሉ ገለስ ክመጽእ ክኽእል ኣለዎ ተባሂሉ። ዳሕራይ ኣባል ታንከኛ ኮይኑ ተሰወአ ኣባ ጎበዮ ወይ ተሮተዳይስ ንብሎ ነርና፣ ኣውቲስታና ማለት እዩ፣ ናይ ፊልጶስ ኣውቲስታ ዝነበረ ማለት እዩ። ዮሃንስ ጆን ይመስለኒ ዝበሃል መረብ ትበሃል ኣልጋነሽ ናበይ ንኣቱ እንዳ ባልቬዝ ማለት እዩ። ቶዮታ መኪና ሒዝና ሕጂ ከቢድ ብረት ይርእዩና ኣለውስ ንሓልፍ እንዳ ባልቬዝ ኣይመሰሎምን ኣይመሰሎምን። ትኽ ኢልና ምስ ሓለፍና እቶም ጸላእቲ ማለት እዩ ብምሉኡ እቲ እንዳ ባልቬዝ ደይጸረዩ ነይሮም። ኣብቲ እንዳ ባልቬዝ ተባሂሉ ብምሉኡ ዕምብራ ገይሮምላ ማለት እዩ ነታ ክስታይ። ካብኡ እቶም ከቢድ ብረት እንዳጎየዩ መጺኦም ጉልባብ ገይሮምልና ማለት እዩ። ጉልባብ ምስ ገበሩልና ነታ ቶዮታ ንሕና እውን ብደይ ገለ ክስታይ ኣውፂና በዓል ወዲ መሓመድ ድብሎምና እንዳ ከቢድ ብረት ከምኡ ከማን ጎይትኦም ወረደ ዝበሃል ገለ እዚኦም እዮም ረዲኦምና ማለት እዩ። ነታ ቶዮታ ሒዝና ወፂና። ሳልሰይቲ ከም እቲ ቀልጢፈን ኣይተፀፀያን ድሕሪ ወርሒ እዩ ዝኾነ ሰብ ከይዱ ኩላ ተኸቢበን እዩ ምፅፃይ ገይሩ እምበር ዳርጋ ንክልተ ቅነ ኣብ ፓሎሶታት ኣነ ከዓ ከም ናይ ውግእ ተመኩሮይሲ ኣብ ዝተፈላለየ ኣሃዱታት ከም ዝገለፅኩልካ ኣብ ዝተፈላለየ ኣሃዱታት ነይረ። ናይ ከተማ ውግእ ግን ኣጋጣሚ ብጀካ ባጽዕ ሪኤ ኣይፈልጥን እየ፣ ተሳቲፈ ኣይፈልጥን እየ። ስለዚ ንሕና እቲ ናይ ከተማ ውግእ ብዙሕ ስለ ዘይነበርናሉ ኣብ ፓላሶ ኣብ ተረሶ ጸኒሐን ትኩሳልካ ገለ። ሕጂ ሓደ ግዜ ወዲ ሳልሕ ሃይለ ስላሴ ዝብልዎ ከዓ ሓደ ኢዱ ቆራጽ ካብ ክፍልታት ሲ ክኸትት ኢሉ ባዕሉ እቲ ኣሃዱኡ ገዲፉ መጺኡ ማለት እዩ። ሓደ ኢዱ ቆራጽ ማለት እዩ። ሕጂ እምበኣር ምሳኹም ጽናሕ ተባሂሉ ምሳና ጸኒሑ እንዳሃልና ሃለና ኣጋጣሚ ኣብቲ ባንክ ጸኒሐን ተኹሲ ትኩስ ኣላ ማለት እዩ። ሩሩሩ ምስ ኣበላልና ሕጂ ቀልጢፍና ደንደስ ነይሩ ኣብኡ ድፋዕ ሒዝና ማለት እዩ። ሕጂ በዚ ብድሕሬና ወደብ ነይሩ፣ ብጎንና ከዓ ሰባት ንዓና ዝስዕቡና ዝነበሩ ከዓ ነይሮም። በዚ ናይ ኦልድ ኔቪ ገለ ድብል ባር ገለ ኣብኡታት ነይሮም ካብ ብጾትና ማለት እዩ። ወዲ ዓሊ ሰይድ ዝበሃል ከዓ ሻዕ ተወጊእና ማለት እዩ። እወ። ንወዲ ዓሊ ስዒድ ኣነ ሓዚለ ናብቲ ሶበይ ኣብፂሐዮ ማለት እዩ። ኣብታ ባንኪ እቶም ወተሃደራት ናይ ባፅዕ ውግእ ፍሉይነት ዝገብሮ እንታይ መስለካ? እቶም ወተሃደራት ኣብ ዝተፈላለየ ፓላሶ ተሓቢኦም፣ ንስኻ ብምድሪ ኢኻ ትኸይድ ዘለኻ፣ እወ፣ እወ። ኣብ ዝተፈላለየ ገዛ ፀፀኒሖም፣ ንኣብነት ገባር ሃዲሞም ዝነበሩ ናብቲ ከባቢኦም ክዳን ደልዮም ድዮም ገለ ደልዮም ድዮም ገለ ይመፁ እሞ ገዝኦም ክፍት ኣቢሎም ክኣትዉ ከለዉ ኣብኡ ተሓቢኦም ፀኒሖም ክነግሩልና እዮም ወይ ከብሉና እዮም ኢሎም ኣብኡ ቀትልዎም ነይሩ። እወ። ንዓና እንተኮይኑ ግን ብረት ስለ ዘለና ገለ ስለ ዝኾንና ግን ብማዕዶ ናባና እዮም እንድሕር ዝብል ኣረኣእያ ሒዞም ይትኩሱልና ማለት እዩ። ሕጂ ንሕና እንዳኸድና ከለና በቲ ኣፍ ደገ ባንኪ፣ ካብ ባንክስ ናብቲ ናይ ወደብ መንደቕ እወ። ፅግዕ ኢሉ እንዳኸድና ከለና ኣብቲ ባንኪ ኮይኖም ተኩሶምልና ማለት እዩ ሓያለ። እዚ ሕጂ ኣብቲ እዋን ተሃዳዲኡ ምስ ተባህለ እቲ ኩነታት ምስ ተቆፃፀርናያስ ቀልጢፈን ኣይፀፀያን። ኣነ ሽንቲ ብዕራይ ገይረ እንዳጎየኹ ናብቲ ሶበያ ዝበሃል ቦታ ናብኡ ወፅየ ማለት እዩ። ጉልባብ ገይሮም ናብኡ ነይሮም፣ ዝተፈላለዩ ሓይልታት ይኹኑ ዋላ ሕውስዋስ ኢና ነርና። ኣብኡ ተኩሶም ጉልባብ ገይሮምና ወፂና ማለት እዩ። ኣብኣ ወዲ ዓሊ ሰይድ ተወጊኡ። ወዲ ዓሊ ሰይድ ከዓ ኣነ ፈንጂ ርገፅ ኢና ንብሎ ነርና። ሳጉኡ ፈንጂ ርገፅ እዩ ወዲ ዓሊ ሰይድ። ንሱ ኣውፂናዮ ማለት እዩ። ካልእ ሰኔ እተን ክልተ ተመክሮ ዝዝክረን። ባፅዕ ቅድሚኡ ትፈልጥያ ነርኪ ዲኺ ይርጋለም? እወ፣ ባፅዕ ፈልጣ ነይረ ቀደም። እወ። ቀደም ብንእሽተይ ከለኹ እወ። ኣቦይ ይወስደኒ ነይሩ፣ ፈልጣ እየ። ግን ከምዚ ዝበልኩኻስ ኢንዲቴል ኣይፈልጣን እየ ነይረ። ከምኡ ስለ ዝኾነ ከዓ ቁሩብ ኣፍልጦ ስለ ዝነበረኒ፣ ንዕናይ በዚ፣ ንዕናይ በዚ ኢሎም፣ ዝኾነ ነገር፣ እዚ ክስታይ ናበይ እዩ ገለ ትብለኒ መራሒትና ዝነበረት ንግስቲ እስቲፋኖስ ብህይወት ኣላ ሕጂ። ዝኾነ ነገር ገለ ናይቲ ቀደም ብንእሽተይ ዝረኣኽዋ ሓደ ሓደ ኣንፈታት ነይሩኒ። ብጀካ ጥዋለት ግን ካልእ ዝፈልጦ ነገር ኣይነበረንን። ጥዋለት ጥራሕ እየ ዝፈልጣ ነይረ ማለት እዩ። ዝተፈራረቐ ስምዒት እንዲ ነይሩ ባፅዕ። በቲ ሓደ ወገን ናፃ ምውፃኣ ዘሐጉስ ነይሩ። እወ። እዚ ናይ ቅብፀት ከዓ መፂኡ። እቲ ሓጎስን እቲ ዘስካሕክሕ ኩነታትን ከዓ ኣጋጢሙ። እስከ እዚ ክልቲኡ ስምዒት ከመይ ትዝክርዮ? እወ፣ እቲ ሓጎስ ክቱር እንዲ ነይሩ። እወ። ምኽንያቱ እቲ ሬሳታት ፀላኢ፣ እቲ ዓወት ናህና፣ ኩሉ እዚ ምስ ድኻም ኣይነበረና። ዳርጋ ዝደኸምና ኮይኑ ኣይስማዓናን ነይሩ። ሃሩር ነይሩ። እዚ ከምዚ ናይ ምጉንጭዋ ድዩ ገለ፣ ዋላ ደብዳባት ከማን ነይሩ። ፅዑቕ ደብዳብ ነይሩ። ካብ በዓል ዳህላክ ዝድብደብ ነይሩ። ዋላ ኩሉ ካብ እቲ ክስታይ ዝድብደብ ፅዑቕ። ግን ሓጎስ ስለ ዝነበረ ዋላ ጥሜት እውን ነይሩ እኳ እዩ። ንዝተወሰነ እዋናት እውን ጥሜት ነይሩ እዩ ሽዑ። ግን ተሓጒስና ነርና። ሓጎስና ግን ከምዚ ዝበልኩኻ ናይቶም ገባር ህዝብና፣ ምዝንባላት ህዝብና ተዛናቢሉ ኣብ እንኩሉ ዝበሃል ቦታ፣ ፀሓይ ኣብቲ ቢንቶታት፣ ንፋስ ስጋዕቲ ሙሉእ ብሙሉእ ልዕሊ ሰሙን ዝኸውን ሲ፣ ሙሉእ ብሙሉእ ሓራ ትኸውን ሲ፣ ስጋዕ ቦትኦም ዝምለሶም ህዝብና ነይሩ። ናይ ቅብፀት ግን ከምቲ ኣቐዲመ ዝገለፅክዎ መዘና ኣይነበሮን። ኣብ ሓንቲ ከተማስ ቦምብ ክትድርቢ ከለኻ ኖርማል ናይ ኢድ ቦምብ እኳ ክትድርብያ ከለኻስ ንሓደ ሰብ ጥራሕ ኣይኮነትን ትሃርመልካ። ብዙሕ ነገራት እያ ትልክመልካ። ቦምብ ከዓ ብነፋሪት ዝተደርበየስ እሞ ኣሎ ስቲል ስጋዕ ሕጂ እውን እቲ ጉድጓድ ልክዕ ከምዚ ተራእዩ ዘይፈልጥ፣ ብውሑድስ 50 ፓላሶ ምቐበረ እቲ ጉድጓድ ሽዑ እቲ ዝደርበዮ ፋሽስቲ ገለ ድጎዳጉድ። ሕጂ ናቱ ናህሪ፣ በቲ ሓደ ወገን ከኣ እንታይ የሐጉሰካ፣ ብድሕሪ እንዳ ዜና ዝገበርኩሞ እቶም ክንቅበር ዲና ገለ ገለ ዝበሉ ቆልዑ ካብኡ ወጺኦም ሓውዮምሲ ሳዕ መርዓን ደርዓን በጺሖም ኣብ ክስታይ ኣቕሪብኩሞም። ስለዚ እቲ ሓጎስ እንተነበረ እኳ እቲ ዘስካሕክሕ ግፍዒ ናይ ጸላኢ ግን ኣፈራሪቑና እዩ። ባጽዕ ከኣ ናይ ብሓቂ ዓንያ። ኣነ ክፈልጣ ከለኹን ብድሕሪኡንሲ ናይ ብሓቂ ዓንያ እያ። ሕጂ እኳ ሳላ መንግስትና ብጀካ እቲ ንቕርሲ ኢሉ ዝተገደፈ ተሃኒጻ እያ እምበር ኣውቶቡስ ምስ ተሓምሸሸት። ሕጂ ኣውቶቡስ ተጀሚረን ምሽ ተባሂሉ እተን ኣውቶቡሳት ቤትሮ የብለን ገለ የብለን እዩ ነይሩ። ንጨነቆ እየን ነቲ ህዝቢ ካብን ናብን የመላልሳ ነይረን፣ ንሕክምና ድልያ ንገለ ድልያ። እዚ እንዳ ባልበይሲ ኣብኡ ዝነበሩ ዝሞቱ ወተሃደራት እቶም ሓይሊ ባሕሪ ሃዲሞም እዮም። እቶም ዝርከቡ ተረኺቦም መርከቦም ገይሮም ሃዲሞም እዮም። ንየመን፣ እወ፣ ከምቲ ባዕላቶም እውን ይገልፅዎ እዮም። መርከብና ሒዝና ከምዚ ገለ ምሉ እዮም። እቲ ብኡ ዝሞተ ወተሃደር ክትሪኦ ከለኻ ግን እቲ ናይ ኢትዮጵያ ናይ ስርዓት ደርግ ዝረገፈ ወተሃደር ግን ዋላ ሓንቲ ዘይፈልጥ በቃ ከም ቆፅሊ እዩ ረጊፉ። ቀንበይበይ ዝብል ነይሩ እቲ ክስታይ። ሓይሊ ባሕሪ ከዓ ሽዕኡ ከምዚ ናይ ታሽሙ ነይርዎም፣ መመረቕታ ነይርዎም። ካብ ዝተፈላለያ ዓለማት መፅየን ነይረን ነቲ በዓል መንግስቱ። እወ፣ ካብ ናይ ኢትዮጵያ እቲ ክዳውንቲ ተስታሪሩ እቲ መዓት ዴኮሬሽናት ንክገብር ብደብዳብ ኣልቦ እዩ ኮይኑ። እዚ ፃዕዳ ክዳውንቲ ተሓዋዊስዎ። እተን ኣብኡ ዝረገፋ ግን እዚ ሕጂ ሓፍሓፍ ዝብልዎ ንሕና ጀግና ነርና ከምዚ ጌርና ዝብሉ ዘለዉ ደሃዶም እዮም ሽዑ ሃዲሞም እዮም። እቲ ብኡ ዝመደ ናይ ኢትዮጵያውያን ክፈልጥዎ ንዕኦም ንታሪክ ከማን ነቶም ወለዶ ናይ ኢትዮጵያ ከማን እቲ ኣብኣ ዝሞተ ኣሎ እቲ ሬሳ ናይ ኣብ ተሰኒዱ ንደሎ ከም ምስክርነት ሓይሊ ባሕሪ ኢትዮጵያ ሃዲሙ እዩ ሽዑ። በተን ደይጠቕማ ድብልዎ እንድዮም ዋላ የመን እቲናየን ድብሉ መራኽብ ብጀካትን ተማርኻን ዝተሃረማ ሃዲሞም እዮም። ሃዲሞም። ዕጥቆም ገለ ደርብዮም። ናይ ሓይሊ ባሕሪ ኔቭሲ ኣብኣ ምስ ሚኒታርኡ ዝተዋግአ ወይ ዝሞተ ኣይነበረን። ጅግንነት ፈፂምና ዝብሉ ዘለዉ መርኣያ ኣሎ እቲ ዶኩሜንት፣ እቲ ተሰኒዱ ዘሎ ስእልታት ክረአ። እቲ ደፋእ ድንኩል ዝኾነ ዘማች ገለ መለ ገፊፎም ደምፅዎ ንሱ ጥራሕ እዩ ብኣሜት እምበር እቲ ሓይሊ ባሕሪ እቲ ንሕና ንብረት ገለ መለ ደሊና ክንከይድ ከለና ኣነ ኣባል ስንቂ ነይረ ሽዑ እቲ ንብረቶም ብምሉኡ ብደብዳብን ገለን ተሓዋዊሱ እዩ። እዚ ሰድያታት እዚ ወንበራት ሓደሽቲ ተባሂሉ ካብ ዓለም ተዓዲሞም እዮም እኮ ረኣዩልና ሓይሊ ባሕርና ገለ ተባሂሉ። ግን እዚ ሕጂ በጅግንነት ቢልናዮ ሓይሊ ባሕርና ክምለስ ኣለዎ ገለ ዝብሎ ዘለዉ ነየናይ ኢኻ ተሪኦም መስልካ? ነቲ ተሰኒዱ ዘሎ ወሳዮም መርከቦም ሒዞም ዝሃደሙ ንዕኦም ኢኻ ተሪኦም። ሓይሊ ባሕሪ ኣይነበሮ እውን። ሓይሊ ባሕሪ ኢትዮጵያ ሃዳሚ ቦጅባጅ መርከብ ሒዙ ዝሃድም እዩ ነይሩ። እንተዘይኮይኑ ብግብሪ ኣብኡ ስለ ዝረኣናዮ ኣብቲ እንዳ ባልቬዝ ዝበሃል እቲ ህንፃታት ኣብኡ ስለ ዝቐነናሉ ዝዓንደርናሉ ሲ ኣብኣ ዝሞተ ሓይሊ ባሕሪ ኣይነበረን። ዝሞተ እቲ ልብሲ ናይ እቲ ክዳውንቶም ሓይሊ ባሕሪ ምስ ገበሩ ግን ኣናብስ መስሉ ተሳኢሎም ኣናብስ መስሉ እቲ ናብስ መስሉ ተዓፃፂፈን ተስታሪረን እንታይ እሞ ክብለካ እየ ቋቕሖ እዩ ዝመስል እቲ ክዳውንቲ ግን ኣይተጠቐሙሉን። ሃዲሞሞ ከዓ ገዲፎሞ ከዓ ሃዲሞም። ሕጂ ኣነ ሓደ ሓደ ግዜ ሳሕቕ እዩ ዝመውት። ከምዚ መፅሓፍ ክሓትሙ ከለዉ ተንብቦ ከለካ እቲ መፅሓፍቶም ገለሲ እቲ ነቲ ኢትዮጵያዊ ሲ ነቲ ሓድሽ ወለዶ ኢትዮጵያውስ ከደናግርዎ ክፍትኑ እዚ ሕጂ ዝብልዎ ዘለዉ ፅፅዋያት ሓይሊ ባሕሪ ሲ ክቐብፅዎ ክኽእሉ ኣለዎም። ነቲ ታሪክ ክደግምዎ ደልዮም ኣለዉ። ነቲ ታሪክ ሕጂ ኣብዚ ዘለዎ ዕድመ ተመስገን ኢሎም ደቆም ደቂ ደቆም ሓቂፎም ደኣ ክድቅሱ ኣለዉ እምበሪ ነዚ ዘለዎ ወለዶ ከደናግርዎ ኣይግባእን። ኣብኣ ክጠብስዎ ከምታ ናቶም ዕድል። ኢትዮጵያዊ ወለዶ ሎሚ ክብል ቀይሕ ባሕሪ ግን ናይ ኤሪትራውያን እያ። ደቂ ኤሪትራውያን ከዓ ስለ ዝቐበፅዋ እዮም ከማን እምበር ቦምብ ዶ ደኣ ኣብ ከተማ ትደርቢኻ ንህዝቢ ደኣ ትቐትል። ህዝቦም ነይሩ ተዝኸውን ህዝቦም ክስዕቦም መቀባጠሩሉ ረኣይዎም በሉ ከምዚኦም ዝገብርኩም ንሕና ግን ከምዚ ጌርና ንሕዘኩም ከማን ክብሉ ምኽኣሉ ነይሮም። ደይ ህዝቦም ስለ ዝኾነ ቀቢጾማ ስለ ዝኾነት ግን ናይ ቅብጸት ምልክት ከኣ ብግብሪ ኣርእዮምና። ሬሳታቶም ኣብኡ ኣሎ። እዚ ሕጂ ወጻኢ ንዓመታት ተሓቢእካ ኔርካስ፣ ሕጂ መጽሓፍ እናሓተምካ ጽጽዋይ ታሪኽ እቲ ወለዶናና እኳ ኣይደናገርን እዩ። ታሪኹ፣ ታሪኽ ኣቦታቱ፣ ታሪኽ ወለዶታቱ ስለ ዝኾነ፣ ስለ ዝፈልጥ፣ ብናህና ሽግር የብልናን። ምኽንያቱ ክንደይ ግብረ መልሲ እዩ ዝመጾም ዘሎ። ኣብ ባሕርና ምስ በለ ከማን፣ እቲ ካብቲ ውሽጢ ዘሎ ንላዕሊ ከማን፣ እቲ ደገ ዘሎ ተሰዲዱ ዘሎ ከማንሲ ኣሐርኒርዎ እዩ፣ መሊሱ እዩ ኣሐርኒርዎ። ስለዚ ብኣና ስክፍታ የለን። ኢትዮጵያውያን ግን ነዚ ታሪኽ እዚ ክፈልጥዎ ክኽእሉ ኣለዎም። ምኽንያቱ ዝተሰነደ ሬሳታት ኣሎ፣ ዝተሰነደ ኣብኡ ዝዓነዎ ገዝኦም ኣሎ፣ መደቀሲኦም ዝዓነዎ ኣሎ። መራኽቦም ከኣ ዝህረማ ተሃሪመን፣ ዝሃድማ ከኣ ሃዲመን እየን። እወ፣ እተን መራኽብ ከኣ ዘመናውያን መራኽብ እየን። ዘመናውያን መራኽብ። ብጃልባ ገይሩ እዩ ሕጂ ሰዲርዎም። ፎርማ ነይርዎም እንድዩ፣ እቲ ፎርማ ኣምጽዎ እንድዮም፣ ጻዕዳ ተኸዲኖም፣ እወ። ሃይለ ስላሴ እንዳመረቖም ከሎ ገለ መለታት ኣሎ። ፎርማ ግን መዓንጣ የላን። መዓንጣ የላን። ፎርማ ከኣ ትርጉም የብሉን። ስለዚ ወለዶኦም ክፈልጦ ክኽእል ኣለዎ እምበር ንሕና እቲ ወለዶ ናህና እዞም ደቅና ናይ ብሓቂ ነዚ ታሪኽ እዚ ይደግምዎ እዮም ዘለዉ። ኣነ ብዙሕ ክስታይ ይርኢ እየ። ባሕሪ ኢሉ ምስ ተዛረበ፣ ዋ፣ ቆልዑ ንኣሽቱ ገለ ከይተረፉ እኳ እዮም፣ ዋ፣ ይምጻእ እንዶሞ ሕጂ ከነርእዮ ከነጥልቆ ከምቶም ዝጠለቁ ዝብል ዘሎ። ስለዚ እወ። እዚ እዩ እቲ ዝገርመካ። እዚ እቲ ናይ ዝደለኻ ኣይኮነን፣ ናይ ዝተዛረብካ ኣይኮነን። ስለዚ 34 ዓመት ባሕርና ከም ልብና ሓምቢስናሉ፣ ገፊፍናሉ፣ ተጠቒምናሉ፣ ዓለማት ፈሊጥናሉ። ንህላ ኸዓ ውሉድ ወለዶና ኸዓ እዞም ሓይሊ ኣየር፣ ሓይሊ ባሕሪ ኸዓ ትርእዮም ኣለኻ እንታይ ይመስሉ። ናይ ፎርማ ከም ናይ ኢትዮጵያ ዘይኮነስ ብግብሪ። ነቶም ዝተሰውኡ ብጾትና ክንዝክር ከለናስ ዳርጋ ዘይተሰውኡ ኣፍሪኹም እባ ከም ከይድኩም ኢኻ ትብል። ስለዚስ ብወለዶና ዓጊብና። ሕራይ ይርጋለም፣ ሽዑ ቁሩብ ክመልሰኪ ንድሕሪት። እወ። እቲ ሽዑ መቸም ተፈሊጡ እንድዩ ንስርሒት ምዃኑ፣ ሓራ ንምውጻእ ንባጽዕስ ምስ ፈለጥኪ ብወገንኪ እቲ ዝኽርኺ እንዲና ንፍትሽ ዘለና። እወ። ክንቆጻጸራ ኢና ዝብል ስምዒት ነይሩኪ ዶ ወይስ ዝፈተነናስ እንታይ እዩ ዝብል ነይሩ? ድሕሪ ናደውሲ ምስቲ ዝነበሮም ዕጥቂ፣ ምስቲ ዝነበሮም ድልዳለ ናይ ምስ ናይ 77 ከኣ ናይ ሴሊና ታሪኽ ነይርና እንድዩ። እወ። ታሪኽሲ ምስ ኣተዋ ባጽዕሲ ተመሊሶም ገለ ይብሉና እዮም እቶም ቅድሜና ዝነበሩ ተመኪሮም ካብቲ ኲናት ናይ ሳሊና ዝወጹ የዕልሉና ነይሮም። ክንምለስ ኢና ክነዝልቕ ኢና ዝብል ሓሳብ ግን ኣይነበረናን። ከመይ ይመስለካ? ድሕሪ ናደውሲ እቲ ላዕለዋይ ኢድ ናህና እዩ ነይሩ። ኣብ ዝኣተናዮ ኲናትሲ ናህና ብልጫ እዩ ነይሩ። ደሓረይ ዝገርመካ ክቡር ፕረዚደንት ኢሳያስ ኣፈወርቂ ከኣ ናይ መዓልቲ ሕቶ እንተዘይኮይኑሲ ሙሉእ ብሙሉእስ እቲ ዓወት ናህና እዩ ኢሉ። ምናልባሽ እቲ መዓልቲ መዓልታት ናይ ሰለስተ መዓልቲ ዝገምገምካዮ ሓሙሽተ መዓልቲ 10 መዓልቲ ወስድ ይኸውን ኢሉ እቲ ናቱ ብኮንፊደንስ ማለትሲ ብነብሰ ተኣማመነት ምዝራብ ንዓና ከዓ ናይ መራሕትና ዝተዛረቦ ኩሉ ግዜ ኣብ ግብሪ ስለ ዝኾነ ኩሉ የተኣማምነና ነይሩ። ስለዚስ ሓንቲ ገባር ሓንቲ ካብቶም ህዝቢ እንታይ ትብለና፣ ኣንቲ ርግኣለም ሕጂ ኸ ባጽዕ ከምዛ ናይ 77 ትገድፍዋ ዶ ትኾኑ? ዋ ሕጂ ደኣ እንታይ ኣሎ? ሕጂ እኮ ኣብ ናደው ሕቖኦም ተጎዚዞም ኣብዚ ኸኣ ዘላቶም ዘላቶም ተረማሲሶምሲ ሕጂ ሕቖኦም ተጎዚዞም ከለዉ ክትስኡ ኢሎም ኢልኪ ትሓስቢ? ንሕናስ ሕጂ ነንባጽዕ ሕጂ ኣስመራ ኢና ንራኸብ። ሕጂ እዞም ክንከይድ ኢና ንግደት ዝመጹ ኸኣ ነይሮም ሽዑ። እወ። ክንከይድ ኣስተርእዮ። ኣስተርእዮ። ክንከይድ ኢና ገለ መለ ገለ ብሉ ነይሮም። ሕጂ እንዳ ቢንያም ኣነ ባጽዕ ከም ዘለዉ ኣይፈልጥን እየ ነይረ። እወ፣ እስከ ምናልባት ንዘይተኸታተሉ መን እዮም እዞም እንዳ ኣቶ ቢንያም? እንዳ ፒኦ ቢንያም ክፍለማርያም ንዓይ ኣኮ እዩ ማለት እዩ። ኣብ ኣስመራ እየ ገዲፈዮ ማለት እዩ። ኣነ ንሜዳ ክወፅእ ከለኹ ኣብ ኣስመራ ገዲፈዮ ወፅየ ማለት እዩ። ደሓረይ እቲ ናይ ባፅዕ መጥቃዕቲ ምስ ኮነ እዞም ክልተ ቆልዑ ተጎዲኦም ተወጊኦሞም ሕክምና ክደልዩ ምስ መፁ ኣጋጣሚ ባህርዛፍ እያ ንዓይ ተለልየኒ። በዓልቲ ቤቱ። በዓልቲ ቤቱ። ዛፍ ምስ ተለለየትኒ ይርግኣለም ይርግኣለም ኢላኒ። መን ኢኺ እስኺ? ኣንጀሊና ዲኺ ኢለያ። ሓንቲ ረጓድ ቀያሕ ሰበይቲ ቤተሰብ ናይ ቀረባ ቤተሰብ ኣይኮንኩን ዛፍ እየ ኢላኒ። ደሓረይ ንዛፍ ከዓ ብባህርዛፍ ኢና ንፈልጣ ነርና። ሽዑ ርኢ ምስ ኣበልኩ ቢንያም ሰንቢደ ኣኮ እዩ። ተንቢደ ዋይ ይርጋኣለም ዲኺ? መን እያ ይርጋኣለም ኢለ ኣነ ከዓ ገለ ኢልኒ። ሕጂ እቶም ቆልዑ ከምዚ ዝበልኩኻ ተወጊኦም እዮም ነይሮም፣ ክልቲኦም ሓሓዲኦም ሓቑፎሞም ማለት እዩ። እቶም እቲ ሓደ ከዓ እቲ ምንኣስ እቲ ቦኽሪ ከዓ ነይሩ፣ እቲ ዳሕራይ ተጋደለ ማለት እዩ። ንሱ ሕጂ ነዚ ኩሉ ግፍዕታት ምስ ረኣየ ተጋዲሉ እዩ፣ ኣዕሊለካ ኣብ ዝሓለፈ እዋን። ማርዶካይ ቢንያም በሃል። ሕጂ ምስ ተጣየሰ ኣብ ካናዳ ኣሎ። ኣዝዩ ኩቱር ሃገራዊ ስምዒት ዘለዎ እዩ። ስቲል እስካዕ ሕጂ ኣብ ዝኾነ ሃገራዊ ክስታያት ገለ ብጣዕሚ እዩ ክስታይ ዝገብር። ሕጂ ንሱ ንእሽተይ ነይሩ፣ እሶም ሓቒፎሞም ገለ እቲ ዝተወግአ ህዝቢ ከዓ ናባና መፅእ ነይሩ ማለት ነቲ ኣብኡ ዘለዎ ሓይልታት ኣብቲ ከባቢ ዘሎ ዝመፀካ ኢኻ ትሕክም። እቲ ካብ ዓቕምኻ ንላዕሊ ከዓ እንደገና ንድሕሪት ንባዕላ ኣፍዓበት ገለመታት ኢኻ ትሰዶ ማለት እዩ። ሕጂ ቢንያም ኣብኡ ከም ዘለዎ ኣይፈልጥን እየ ነይረ። ኣብኣ መፂኡ ረኺብኒ ሰንቢደ። በቃ ንሕና እዛ ናይ ቅብፀት ዝበልኩኻ ከማን ኮ በቦትኦም ምስ መለስናዮም ብምሉእ እታ ባፅዕ ምስ ተቋፃፀርናያ እንዳ ቢንያም ኣብ ጥዋለት እዮም ነይሮም፣ ናብኡ ተመሊሶም ማለት እዩ። ሕጂ ደሃዮም ግበር ገለ እዮም ዝብሉኒ ነይሮም እቶም ኣሃዱና። ከም ዝበልኩኻ እቲ መንግስቲ ቀልጢፉ ተራዲእዎ እምበር ምስቲ ዝነበረ ኲናት ጥሜት ገለ ነይሩ፣ ግን መንግስትና ውድብና ኣይሓመቐን፣ ቀልጢፉ ረድኤት ኣምፂሎም ማለት እዩ። ንሕና ከዓ ከምቲ እቲ ኣሃዱ ከዓ ኪዲ ብፅሕሎም ንእግሪ መንገዲ ከኢሎምኒ እታ ቅብፀት ዝነበረትላ ንዕኦም ከብፅሓሎም እየ ከይደ። ሽዕኡ ሓደ ሓደ ኳልኪኮዛ ሒዘ ከይደ ጋለ ማለት እዩ። ሕጂ እቲ ግፍዕታት ነይሩ እንዲ ቦትኡ ድሓረ ንሶም ተመሊሶም ድሮ ከማን እዚ መንግስቲ እዩ እምበር ውድብ ኣይበሃልን እዩ። ድሮስ ደሞዝ ጀሚሮምልና። ደሞዝ ካብ ዝገርመልካ ቢንያም መዕሊልካ ክውን ኣብታ ዝሓለፈ ቀልጢፎም እዮም ደሞዝ ጀሚሮምሎም ነቶም ህዝቢ ማለት እዩ። ናይ ወደብ ሕጂ ፒኦ ቢንያም ኣብ ወደብ ጥሮታ ወፂኡ ካብ ኔቭስ ኣብ ወደብ ናይ ወደብ ሰራሕተኛ እዩ ነይሩ። ቀልጢፎም ደሞዝ ጀሚሮምሎም። እተን ኣውቶቡሳት ገለመለን ከም ዝበልካ ዝድለ ምትዕርራያት ተገይርለን እቲ ቤትሮኦን ገለመታት እዩ ስፔር ክርከበለን ኣይከኣለን። እቲ ስታይ ተጀሚሩ እቲ ህይወት ፅቡቅ ተጀሚሩ ገዲፍናዮም ካብኡ ካብቲ ግንባር ኣብቲ ባፅዕ ሽዕኡ ንሕና ቀልጢፍና ኢና ናብ ግንባር ደቀምሓረ መጥቃዕትታት ገለ ስለ ዝነበረ ሽዕኡ ንባፅዕ ካብኡ ገዲፍና ኢና ንደቡብ ገፅና እንዳኸድና ማለት እዩ። ደሓረይ ከምዚ ዝበልኩኻ እቲ ቀቅድሚ ንሕና ምቁፅፃርና ከም ጅሆ እዩ ሒዝዎ ነይሩ ነቲ ህዝቢ። እቲኦም ኣባታችን ነይሮም ናይ ቤተ ክርስቲያን ካህን ነይሮም ከይዶም ለሚኖም እንደገና ካብቶም ምሩኻት ከማን ሰዲዶም ገለ ነይሮም። ሕጂ ፃዕዳ ባንዴራ ሒዞም። ሕጂ እቲ ህዝቢ ኣብ ገዝኡ ኢሉ ውጋእ እሞ ሕጅስ እንታይ ንግበር ገለ ኢሎም ምስ ፈርሑ እቶም ጎረባብቲ እንዳ ቢንያም ይዕቆቡ ማለት እዩ። ሕጂ ብኡ ቦምባ ተኣትዋ። ቦምባ ምስ ኣተወቶም ሓንቲ ካብዚ ኣስመራ ክትነግድ ኢላ ድኸደት ጓል ኣቶ ብርሃ ሽማ እኳ ኣይዝክራን እያ እታ ቆልዓ ኣብ ኢዶም ትዓርፎ ማለት እዩ። ተወጊኣ ሕክምና የለን ደም ፈሲስዋ ኣብቲ ሓፁር እንዳ ቢንያም ኣብኡ ቀቢሮማ። ሓንቲ እዚኣ ማለት እዩ። ደሓረይ ነጊሮምና ንሕና ከምዚ ኢላ ቡምባ ምስ ኣተወትና ከምዚ ኢልና ኣብዚ ቀቢርናያ ኣለና። ብስርዓት እቲ ኩነታት ምስ ተረጋግአ ተቐቢራ ማለት እዩ። ካልእ ዘጋጠመና ከዓ ሓደ ወተሃደር ርዒዱ ማለት እዩ። ተሓቢኡ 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 ምስ ረዓደ ድምፂ ናይ ተጋደልቲ ምስ መፀ ሕጂ ኣብታ ክሽነ እንዲ ተሓቢኡ ነይሩ። እንዳ ሳራ ያዕቆብ ትበሃል ሕጂ ነጋዲት ገለላ ኣብቲ ክሽነኦም እንታይ ገይሩ ቡምባ ተፈጂሩ መይቱ። እዛ ኩላ ክሽነ ባዕሉ ባዕሉ ርዒዱ ተስፋ ቆሪፁ ተስፋ ቆሪፁ ኣብ ማእከል ህዝቢ ከምኡ ትገብርና ኣብ ማእከል ህዝቢ እንድሕር ደልዩ ኢዱ ክህብ ድሕር ደይደለየ ወይ ገለ ኢዱ ድህቦ ክስታይ ከዓ ኣይነበረ። ስለዚ ነቶም ህዝቢ ክልክም ኣብታ ክሽነኦም እምበር መን ዶ እታ ቡምባ ኣብ ህይወቱ ከደርቢዋ ተትኸውን ፈሪሑ እታ ቡምባ ንከምቲ እዩ ደርቢዋ። ሕጂ ሳክት እያ ረኺባቶ። ተፋናጫጪላ ገለ የይ ክብል ውዒሉ ሓዲሩ ኣይሓገዝዎን ከማን እቶም ወታደራት እቶም ፀላእቲ ኣይሓገዝዎን። ኣይ ክብል ንሰምዖ ኢለን ከመይ ጌርና ክንወፅእ ጥሜት መይተን ኣብኣ። ካብኡ እንደገና ንሕና ምስ ኣተና ኣብኡ ትልኽ ክብል ፀኒሕና ከዓ ነዚ ወታደር ከዓ ገፊፍና ገፋፊፍና ከዓ ኣልኮል ገለ መለ ጌርና ከዓ ካብቲ ቦታ ኣሊናሎም ማለት እዩ። ኣይሞተን? መይቱ፣ መይቱ እንድዩ፣ ግን ሰለስተ መዓልቲ እየ ክብል። ሬሶም ኣይቀብሩ ነይሮም። እቲ ከባቢ ጥዋለት የወደብ መኖርያ ኢሎም ዝፅውዕዎ ዝነበረ ህዝቢ ሲ፣ እወ፣ እወ። እቶም ወተሃደራት ኣብኡ መይቶም። ካብኡ ኸ ሬሳ ኣይተልዕልን ዲኻ? እዚ እዩ ነይሩ ናይ ፀላእቲ። እሞ ነዚ ምሳና ዘዘኻኽሮም ስኢኖም ኣለዉ እኮ ሕጂ። ምሳና ክፈልዮ ሲ፣ ተጋዳላይ ህዝባዊ ግንባር ወይ ሰውራ ኤርትራ ሬስኡ ገዲፉ ኣይከይድን ነይሩ። ንሶም ግን ሰለስተ መዓልቲ እየ እናበለ እሞ ኣብ ትሕቲ ቁፅፅሮም ከላ ዝቐብሮ ስኢኑ ኣብታ ክሽነ ናይተን ህዝቢ የይ ክብል ቀኒ ማለት እዩ። ስለዚ ሕማቕ ሪኡ እቶም ህዝቢ ካብኡ ከይሃድሙ ከይወፁ ከይቅልብዎም ብጨናን ገለን ተደኽዲኾም ብኣውያት ናቱ ተደኽዲኾም ቀኒዮም ማለት እዩ። ምስ ኣተና ግን ውይ በጃኻትኩም በጃኻትኩም ርድኡና ገለ ኢሎምና። ከድና ነዚ ዳሽሙ ኣልኮል ገለ መለ ፋሲስና ነቲ ክስታይ ኣብቲ ከባቢ ኣብቲ ክስታይ ቀቢርና ኣሎም ማለት እዩ። ንሳቶም ቲፎ ንሳቶም ደርብዮሞ ከይዶም። ከይሓኑ ደርብዮም። ስለዚ እቲ ሬሳታት እልቢ ነበሮን። ስለዚ እዚ ታሪክ እዚ ሲ ክፈልጥዎ ክኽእሉ ኣለዎም እቶም ሓድሽ ወለዶ። እምበር እሶም ፈልጥዎ እዮም። ባዕላቶም እውን ሓደ ፅሒፉ ኣሎ። ክንድዚ ሽሕ ሰራዊት ዘጥፍአ ውግእ ኢሉ እዩ ገሊፅዎ ዘሎ። ስለዚ እቲ ናቶም ወለዶ ፍለጦ እምበር ናቶም እዚ እዩ። እቲ ህዝቢ ረኺብዎ ዝነበረ ፀገማት ማለት እዩ። እስካዕ ሕጂ እቶም ህዝብና እንዳ ቢንያም ከም ዝብለካ ኣለኹ እቲ ሽግር ረኺቦሞ ነበሩ። ናይዛ ጓል ኣቶ ብርሃ ታክሲስታ ክነግድ ኢላ ከይዳ ኣብ ማእከሎም መይታቶ። ምስ ዝነበረ ተኹሲ እንታይ ይገብርዋ? ምስ ፀልመተ ኣብታ ካንሸሎ ወፂኦም ኣብኣ ከለዉ ቀቢሮማ። ቀቢሮማ ማለት እዩ። ክሳዕ ከምዚ እዩ። እወ። ፀብለል ዝብሉ ወታደራት ይረኣዩ እንድዮም ኣብቲ ባሕሪ። እንታይ ኮነ መወዳእቶም እዚኣቶም? መጨረሽትኡ ደኣ እቶም ፀብለል ዝበሉ ጨው ስለ ዝኾነ ኣይደንጎዩ። ዳርጋ እቲ ጨው እቲ ባሕሪ ከዓ እንታይ ሽሙ ገይርዎም እዩ። እቲ ዝበዝሐ ግን ነቲ ከተማ ከምዚ ታይፎይድ ሕማም ንኸይመፅእ ተባሂሉ ግን ተቐቢሮም እዮም ኣብ ሓደ ካብቲ ባሕሪ እናውፃእኻ? እወ፣ እቶም ኣብቲ ገምገም ገፊዑ ዝገደፎም ህዝብን ተጋደልትን ተቐቢሮም እዮም እንዳውፅኻ። ምክንያቱ ብሃመማ እቲ ዓዲ ብጨና ምቕራብ ተሳኢኑ ባፅዕ። በኪሎሞ። በኪሎሞ። ስለዚ ነዚኦም ደልዩ ዘለዉ ሕጂ ኸዓ? ስለዚ ነቲ ዝበከልዎ ጨና ህዝቢ እዚኣ እንታይ ትበሃል? ፈሓሪት ገለመለ መፂኣ፣ ግሬደር። ግሬደር መፂኣ ከም ስርዓት ኣብቲ ጉድጓድ ጨና እንዳነስነስካ፣ እዚ ኣልኮል ገለመለ እንዳነስነስካ ኣብቲ ጋህሲ ኣትዮም ማለት እዩ። ምክንያቱ እቲ ህዝቢ ቲፎ ከይሓምም ተባሂሉ እዩ ብሬሳ። ሃመማ ከዓ ዝኾነ ምግቢ ክትበልዕ ኣይትኽእልን ኢኻ። እቲ ዓዲ ስታባፅስ ብሃመማሲ ዕረፍቲ ተሳኢኑ። እተን ደማሙ ከይተረፋ ፈንፊነንኦ። እተን ደማሙሲ በቃ ካብአን ርሒቐን ማለት እዩ፣ ፈንፊነንኦ። ድሙ እንድያ ደኣ ርግምቲ ትበሃል፣ ሰብ ተመይቱ ትሕይኾ ገለ ዝበሃል። ዋላ ደማሙ እኳ እየን ፈንፊነንኦ። እዚ ሲ ቅያ እዩ። ንኽትብሎ እውን ከቢድ እዩ። የስካሕክሓካ እዩ። ሰባት እዮም ክትብል ኢኻ። እወ። እቲ ሓደ ወገን ከዓ እወ። እቲ ሓቀኛ ፍጻሜ ከዓ እሱ እዩ። ሕጂ እቲ ሰብኣውነት ከይተርፍ ተባሂሉ ግን ኣብ ጋህሲ ኣትዮም ማለት እዩ። ዝገርም እዩ። እዚ እኮ እዩ ዝንጋዕ ዘሎ ሕጂ። ብፍላይ እዚ ዘሎ ወለዶ ናይ ኢትዮጵያ ኣይፈልጦን እዩ እዚ። ሕጂ ንሕና ካብዚኣ ወፂና ንማርያም ጥዋለት ክንነግድ ኢና ኢና ተባሂልና ነርና። እወ። እቶም ካብቲ ክስታይ ተወፂና ኣብቲ ግዜ ዝነበረ ገለ ማርያም ጥዋለት ትነግድ ኢና ተባሂልና። ኣጋጣሚ እንታይ ይመፅእ? ናይ ፈንቅል በዓል ማለት እዩ። ስለዚ ንዓመታት ናይ ፈንቅል በዓል ከይድና ኢና። ኣብ ዝሓለፈ ከዓ እቲ 716 ዝበሃል ጥርኑፍ ኣሃዱ ኣሎ፣ ማሕበር ኣለና፣ ማሕበር ምትሕግጋዝ ተጋደልቲ ድብል፣ በቲ መንግስቲ ዘውፅኦ መሰረት ኣብ ባፅዕ እንዳ ዜና ከማን ኣቃሊሕኩሞ ነርኩም። እወ። ኬድና መቓብር ስውኣትና ዕሪና፣ ዝትከል ተኺልና፣ ኣብኡ ዝኾነ መደረታት ግጥምታት ኣስሚዕና፣ እንደገና ናብቲ ነቶም ብፆትና ዝገደፍናዮም ኣብኡ ማለት እዩ፣ ምስኦም ዝኽርታት ጌርና፣ ካብኡ ብሓይሊ ባሕሪ ኤርትራ ተዓጂብና ከዓ ነቲ መራኽብና ተሰቒልና ክልተ ዓበይቲ መራኽብ ባሕርና ከዓ ዳህሲስናዮ ንብለኩም ማለት እዩ። እወ፣ ቀሊል ኣይኮነን። ካልእ ዝዝክራ ከዓ ነፋሪት ደርብያ ማለት እዩ። ኣብኡ ከለና ነፋሪት ምስ ደርበየት ናህሪ ስለ ዝነበሮ እቲ ዝደርበየቶ እቲ ማዕፆ ተዓፅዩ ብሓይሊ ማለት እዩ። ወተሃደራት ከዓ ሽዑ ይኣትዉ እዮም ነይሮም። ጸቢቖም ኣይጸጸያን ነይረን እተን ወተሃደራት። እወ። ሕጂ ባህር ዛፍ ናባይ እንዳጎየ ትመጽእ። ሕጂ ንሕና ነፈርቲ ክድይባ ከለዋ ናብቲ ገምገም ባሕሪ ኢና ንኸይድ። ካብቲ ገዛ ወፂናስ ናብቲ ገምገም ባሕሪ ነይሩ ካናለታት ናይ ፊዮሪ ቁሩብ እንተደሓነ ተባሂሉ እቲ ሰብ ኣብኡ እዩ ዝኣቱ። ኣነ ከዓ ከምዚ ዝበልኩኻ ክሪኦም ኢለ ምስ ከድኩ እቲ ደብዳብ ኮይኑ ምስኦም ናብቲ ገምገም ባሕሪ ሒዘዮም ከይደ ማለት እዩ። ዕጥቀይ ነይርኒ ማለት እዩ፣ ምሳይ ዕጥቀይ ነይሩ። ድሓረይ ንዕንዒ ወተሃደር ኣትዩ ኣሎ ብዛ ዓፅይዎ ማዕፆ ትብለኒ። ገው ምስ በለ። እወ። እወ። ወተሃደር ኣትዩ ኣሎ፣ በሉ ንስኹም ተኣለዩ ኢለዮም ማለት እዩ። ክፈት፣ ክፈት ኢለ፣ ዕጥቂ ኣለኒ፣ ሙሉእ ዕጥቂ ኣለኒ፣ ካላሽን ኣለኒ። ክፈት፣ ክፈት ትብል ማለት እዩ። ቢንያም ንዕኻ ይልክመኪ፣ ንዕኻ ይልክመኪ ኢልኒ ማለት እዩ። ኖ፣ ደሓን ደኣ ገለ ኢለ። ሕጂ ኣነ እንታ ሽሙ እዩ ነይሩ፣ እታ ብረት ዓሚረያ ማለት እዩ። እቲ ከምቲ ቢንያም ደዕለለካ። እወ። ነታ ማዕጾ ሕጂ ብሓይሊ ከዓ ነይርና ሽዑ ንኣሽትና። ብእግረይ ገይረ ዋሕ ተበልክዎ፣ ለካ እቲ ሰጢሙ። ኣሃ። እታ ማዕጾ ባዕ ኢላ ማለት እዩ፣ በቲ ኮምፔንሳቶ እግሪ። ገለ፣ በቲ እግረይ ባዕ ኢሉ ተኸፊቱ ማለት እዩ። ሕጂ እንታ ኮይና፣ ዋይ፣ ወይ ኣምሓራይ ዝበልኩም ወደ ኣንሀለ ገለ መለ ገለ ኢለ ስሒቐዮም ማለት እዩ። እታ የለን፣ የለን፣ ኣምሓራይ የለን። ወታደር የለ፣ ገለ የለ። እወ፣ ከምዚ ብተመን ተነኽሰስ ብልሕፂ እድሃል። እወ። እቶም ወተሃደራት ድፋዕ ሒዞም ክንዲ ዝተኾሱ ወይ ኣብቲ ገምገም ባሕሪ ከይዶም ክንዲ ኣብ እንዳ ገባር ኣትዮም እዮም ዝሕበሩ ነይሮም። ኣብቲ ሲቪል ህዝቢ ዝነበሮ ይሕብኡ። ኣወ፣ ኣብኡ ኣትዮም እዮም ዝሕብኡ። ስለዚ እቲ ሰብ ተዳሂሉ እዩ። እንዳ ቢንያም ከዓ እቲ ማዕጾ ምስ ኣበዮ ንዓይ ወታደር ኣትዩ ኣሎ ገዛና ምስ በለኒ ባህር ዛፍ ኣነ ማለት እዩ። ከይደ እንታይ ደኣ ሞደይ ክልክመና እዩ እንድሕር ከምኣ ኮይኑ እዛ ስድራ እያ ክትልከም ኢለ ብረት ዓሚረ ክፈት ክፈት ኢለ ምስ ኣበየን ድምፂ ምስ ሰኣንኩ ድሓረይ ብእግረይ ረጊሐ ገዲፈዮ ማለት እዩ። ወታደር የለ ገለ የለ። ወታደር የላ ስሒቕና እወ። ማለት እዩ ገለ። ተመን ዝረኣየ ዝበልክዮ። እወ። ስድራ ከመይ ጸንሑኺ ሽዑ? ስድራይ ናይ ብሓቂ ጽቡቕ ጸኒሖምኒ። ከምዚ ኣቐዲመ ገለጽክዎ እምበር፣ እወ። ናተይ ንሜዳ ምውጻእሲ ካብ ስድራይ ዝተበገሰ። ኣቦይ ኣዝዩ ሃገራዊ ነይሩ። ኣዝዩ ሃገራዊ ነይሩ። ሕጂ እዞም ቆልዑ ገለ መለ ኢሉ ዝዛረብ ነይሩ። እወ። ኣይ፣ እንታይ እዞም ቆልዑ? ኣቦይሲ ካልኦት ቆልዑ ኣለዎ ማለት ድዩ? ገለ እየ ዝብል ነይረ። ሕጂ ሓደ ግዜ፣ ነዞም ተጋደልቲ ሕጂ ሓደ ግዜ ኣቦይ ፍርቂ ዓዲ ዝበሃሉ፣ ኣቦይ ገረንኪኤል ዝበሃሉ ነይሮም፣ ወዲ ዓድናስ ይመጹ። ኣቦይ ገረንኪኤል፣ ኣብ ዓድናስ ኣቦይ ቆልዑ ኣለዎ ዶ ኢለዮም። ሕጂ ስሕቁኒ። ወይ እሶም ነዞም ተጋደልቲ እዮም። እወ። ንዕስከ ይብሉኒ፣ እወ። ቆልዑ ኣለዉ። እቶም ቆልዑ እዞም ተጋደልቲ ዝበሃሉ እዮም። ከምዚ እሞ ትርእይዎም ኣብቲ ዓድና ገለ መለ መጹ። እወ። ወይ ኣቦይ ገረንኪኤል በጃኹም ዋላ ንግደት ገለ ተማልኡኒ። በጃኹም ክሪኦም ገለ ኢለዮም ማለት እዩ። እወ። ሕጂ፣ እቲ ማለት ሽዑ እየ ብዛዕባ ገድልሲ በቲ ናይ ኣቦይ ዝገብሮ ዝነበረ፣ እወ። ገለ ስምዒት። ተደሪኸ፣ ስምዒት። ድሓሪ እቱ ምስ በልኩ ከዓ፣ ኣጋጣሚስ ኣቦይ እንታይ ይብለኒ፣ "ኣቲ ይርጋለም ጓለይ፣ በዓል ብርሃነ ፖሊስ፣ በዓል ጓል ዒሳ ገለ መለስ ከመይ ኢሎም ትፈልጦም? ሽዑ እኮ ሓለፍቲ ነይሮም፣ ትፈልጦም ዶ?" ገለ ኢልኒ። ድገርመካ፣ ተጋዲለስ ብርሃነ ፖሊስ መራሕ ቦጦሎነይ ነይሩ። እታ ኣሃዱ ኣነ ዝነበርኩ ከዓ ኣብ ዓድና ኣብቲ ከባቢ እያ ነይራ ማለት እዩ። ብርሃነ ፖሊስ ምስ በለኒ ነብሰይ ቅዝዝ ኢለ። ኣብ ሰሜናዊ ምብራቕ ሳሕል እዩ ብርሃነ ፖሊስ ተሰዊኡ። እወ። ብኮልቦ ዲሶለ ናይ ክንደይ መንገዲ ጉዕዞ ገይሩ ቅዝዝ ኢልኒ። ወይ በዓል ብርሃነ ፖሊስ ይፈለጥክዎምን ገለ ኢለዮም። ስለዚ ስድራይ ብጣዕሚ ጽቡቕ ጸኒሖምኒ፣ ድምስገን። ኣሕዋተይ እውን፣ ንዓይ እዚ እንታይ ዝበሃል? ንዓይ ፑሽ፣ ድርኺት። ድርኺት ኮይኖምኒ። እወ። ኣብ ሜዳ ከለኹ፣ ደሃይ ይረኽቡ ነይሮም። ኣጆኺ፣ በቃ ኣብ መትከል ክትጽንዒ፣ ኣጆኺ ገለ ብሉኒ ነይሮም። ሕጂ፣ ገለ ነይሮም እዮም ማለት ሲ፣ ንሓደ ክልተስ፣ ኣብ ክንደይ ዘርእና ደይ ትመጽእ ገለ ገለ ዝብሉ ክስታይ ነይሮም። እወ። ኣነ ግን ኣሕዋተይ ሕጂ ስውእ ኣምባሳደር ኣርኣያ ደስታ፣ ዋላ ሓንቲ ግዜ ብኣካል ረኺብኒ። ኣኮይ ነይሩ ኣብ እንዳ ዓይኒ ኣብቲ ደጀን ማለት እዩ። ሕጂ ምስ ብዙሓት ካብ ደገ ዝመጹ ዝራኸብ ነይሩ። ኣብ ደጀን ስለ ዝነበረ ንሱ፣ ኣነ ኣብ ግንባር ስለ ዝነበርኩ፣ ልቋስ ዑቕባዝጊ፣ ኣምባሳደር ደሃይ ከም ዘምጽኣለይ ካብ ሓፍተይ ግን ኣምባሳደር ሕብንቲ ሓፍትኺ ባእኺ፣ ኣጆኺ ኣይትሕመቒ። ዝኾነ ጸገም እንተልዩ ኸዓ፣ ጸገም ኣሎ ኣይትበልያ ኸ። ክትሕጎስ መታን። ዋእ፣ ንሕና ደኣ እንታይ ጸገም ኣለና? ሄር ኢና ደለና፣ ትርእየና ኣለኻ ኣምባሳደር። እንታይ ክሰደልኪ ገለመለ ትብለኒ፣ እሱ ጥራሕ ኢዱ መጽእ። ኩሉ ኣለዎም። ሓቁ ኸኣ እዩ። ኩለን ኣልጋነሽ ሓፍተይ ኣጆኺ፣ ኣነ ከምዚ ትብልዮ ዘለኺ ክተቢዐ ገለ እብላ ነይረ። ስለዚ ብወገን ስድራይ፣ ሓቂ ሓይሽ ጽቡቕ። ኣምላኽ ጽቡቕ። ይመስገን ደሓን ጸኒሖምኒ። ኣብ ግዜ እርጋኖም ሕማሞም እውን ኣብ ምእላዮም ኣምላኽ ይመስገን ተሳቲፈ ጽቡቕ ጸኒሕኒ። ኣለዉ ዶ? ኖ፣ ኖ፣ ብህይወት ኣብ ዕድሚኦም ከይዶም እዮም። ብህይወት የለውን። እንኳዕ ተራኸብኩም። ተራኺብና። ኣነ ኣብ ፈጣሪ የመስግኖ እየ። ጽቡቕ። ብጣዕሚ። እስካ ኣብ መወዳእታ ከም መዛዘሚ፣ እዚ ትብልዮ ዘለኺ ንጠቕሶ ዘለና ታሪኽና ህያው እዩ ዘሎ፣ ስኑድ እዩ እውን ዘሎ። ነዚ ኩሉ እስከ ኣብ ግምት እቲኺ እንታይ ምበልኪ? እወ፣ ኣነ እቲ ጅግንነት ሕጂ ህዝባዊ ግንባር ዘምጽኦ ወይ ሓደ ዘምጽኦ ኣይኮነን። ካብ ጥንቲ ኣብ ደምና ዝሰጠን፣ ካብ ጥንቲ ጥቅምቲ ናይ ውሉድ ወለዶ ጅግንነት ጸኒሕዎ እዩ ህዝብና። ነይሩ እዩ ህዝባዊ ግንባር ቅድሚ ምውላዱ፣ በዓል ባህታ ሓጎስ፣ ኩሎም እዞም ኣቦታትና ቡሬ፣ ክሳይ ፈንጢሮም፣ እቲ ጅግንነት ኣለና። ዋላ ሕጂ ትባዕ ጅግና ኩን ኣይንብሎን ኢና ነቲ ወለደና። ናህና እዩ፣ ተፈጥሮና እዩ፣ ኣብ ደምና ዝሰረጸ እቲ ጅግንነትና። እቲ ታሪኽና ግን ብኸመይ ሓሊፉ ንወለዶና ከነሰጋግሮ ክንክእል ኣለና። ንሕና እቲ ወለዶና ጥራሕ ዘይኮነ፣ ዋላ እቶም ኢትዮጵያውያን ዘለዉ ወለዶ እዚ ታሪኽ እዚ ክፈልጡ ኣለዎም። ታሪኽ ኣቦታቶም ከይድገም። ገለ ገለ ምሁራት ኮ ገልጽዎ እዮም። ንሕና ንኤርትራ ዘጥፋእናዮ ባጀትን ህዝብን ቀደም ኣባይ ገዲብናስ ንኣፍሪቃስ ቀዳሞት ምኾንና ነርና። ኣይረባሕናን እዮም ዝብሉ። ስለዚ ይመልቆም እዩ እቲ ሓቂ። ይመልቆም እዩ። እሱ እቲ ሓቂ እዩ ከዓ። ክሽፍንዎ እንተዘይደልዮም ሲ ምሁራት ኣለዎም፣ ናይ ታሪኽ ተመራመርቲ ኣለዎም፣ ግን ክሽፍንዎ ስለ ዝደልዩ ጥራሕ እዩ። ስለዚ እዚ ታሪኽ እዚ ክፈልጥዎ ክኽእሉ ኣለዎም። ናይ ኣቦታቶም ክደግምዎ የብሎምን። ካብ ኲናትን ካብ ህልቀትን ዝፍረ ነገር የለን። ተዘፍርዩ ነይሮም መንግስቲ እኮ ኣብ ግዜ ናደው ባዕሉ ገሊጽዎ እዩ። እዚ ኣብ ናደው ዘጥፋእናዮ ባጀት ሲ ኣሎ፣ ዋላ ጆን ጋራን ንባዕሉ ይገልጾ ይደግሞ ነይሩ። 10 ዓበይቲ ሆስፒታላትን ሽዱሽተ ዓበይቲ ኢንዳስትሪታትን ኣብ ናደው ዝጠፍአ ጥራሕ መበለና ነይሩ። ሻዕብያ ቢኤም ዝበሃል ኣይነበሮምን። ክንደይ ቢኤማት ከኣ እዮም ልክዕ እዩ። ኣብ ናደው እዩ ከኣ ቢኤም ንሕና ኣብ ታሪኽ ህዝባዊ ግንባር ቢኤም ዝበሃል ኣይነበረን። ንመጅ ፋሉል እቲ ንዓና ድድስቐና ለብለና ዝነበረ ፋሉል ንመጀመርያ ግዜ ኣብ እዚ ናደው እዩ ተማሪኹ። ስለዚ ሽዑ እቲ ስዕረቱ ገሊጽዎ እዩ መንግስቱ። ግን እንታይ ዝበሃል ምስላ ኣሎ? ተረቲዕና ከይብላ ስግባ ይብላ። ጀነራላት ጠሊሞም ዶ ከምዚ ኮይኑ ዶ እቲ በዚ ዝነበረ ሓይሊ ከምዚ ዶ፣ ሃገራት ኣዕራብ ሓጊዘንኦም ዶ? ሃገራት ኣዕራብ ከምዚ ቀምሽ ዓደይ ተሳዒርና ዶ ከመይ እሞ ክብሉ ተሳዒረ ዝብል የለን። ኣነ ንስኻን ሕጂ ተንናጋነግሲ ስዕረተይ ተቐቢለ ዝኸይድ እምበር ስዒሩኒ ይብሎ ዶ ደይ ከምዚ ገይርኒ ኣዳህሊሉኒ ከምዚ ሓትብል። ባህርያዊ እዩ። ስለዚ ደጊመ ደጋጊመ ድብል ወለዶ ኢትዮጵያ ካብ ሕማቕ ተመክሮ ኣቦታቶም ካብ ህልቂት ስዕረት። ስዕረት ኣቦታቶም ክመሃሩ ክኽእሉ ኣለዎም። እዚኣ ጥራሕ እያ ክብሉ። ጽቡቕ። እወ። እሞ ጽቡቕ ዝኽሪ ክካፊልክና እቲ ዘሕለፍክዮ መልእኽቲ እውን ቀሊል ኣይኮነን። ገዲም ተጋዳሊት ይርጋኣለም ፍስሃጽዮን፣ ኣዚና ነመስግነኪ። እንቋዕ ነዚ ዕለት እዚ በቓዕና። የቐንየለይ። ክብረት ይሃበልና። የቐንየለይ። ዕድመን ጥዕናን ንምነየልኪ። ኣሜን። የቐንየለይ እዞም ደቂ፣ የቐንየለይ። Thank you.